ሰላም ፈነው ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉን? ሎም ሰሉስ 17 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለይ። ፈለማ ኣርእስተ ዜና። ኣህጉራዊ መዓልታት መግብን ምውጋድ ድኽነትን ብደረጃ ሃገር ተዘኪረን። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ደርሰነይ ዲጋ ትስራሕ ኣላ። ክፍሊ ባህልን ስፖርትን ዞባ ደቡብ ያታዊ ጸወታታት ንምብርባር ተበግሶ ወሲዱ። ኣሜሪካ ተሓታቲት ናይቲ ኣብ ወሽመጥ ቃዛ ዝፍጸም ዘሎ ህልቂት ምዃና ሩስያን ኢራንን ገሊጸን። ህዝባዊት ሪፓብሊክ ቻይና ኣብ እታው ነዳዲ ልዕሊ 10 ቢልዮን ዶላር ወጻኢታት ክትቁጥብ ከም ዝኸኣለት ተገሊጹ። መንግስቲ ቤልጁም ኣብ ምግታእ ሽበራ ዘተኮረ ልዑል ናይ መጠንቀቕታ ኣዋጅ ኣመሓላሊፉ። ናብ ዝርዝሩ ክንሰግር፣ ኣህጉራዊ መዓልቲ መግቢ፣ ማይ ህይወት እዩ፣ ማይ መግቢ እዩ። ኣህጉራዊ መዓልቲ ምውጋድ ድኽነት ድማ፣ ክብሪ ንኹሉ ብግብሪ ብዝብል ቴማ፣ ትማሊ 16 ጥቅምቲ ብሓባር ተዘኪረን። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ፣ ዳናይት ገብረህይወት ከተቕርቦ እያ። ብደረጃ ሃገር ኣብ እምባደርሆ ኣብ ዝተኻየደ፣ ሚኒስተራት ዝርከብዎም ሰበ ስልጣን መንግስትን ግንባርን፣ ወከልቲ ትካላት ውድብ ሕቡራት ሃገራትን ኣብ ኤርትራ ዝመደበሮም ዲፕሎማሰኛታትን ዕዱማትን ዝተረኽብሉ ስነ ስርዓት፣ ሚኒስተር ሕርሻ ኣቶ ኣረፋይነ በርሀ፣ ብደረጃ ዓለም ሕርሻን ኢንዱስትርን ዕለታዊ መነባብሮ ኣብ ጸጋ ማይና ተራእዩ ዘይፈልጥ ጸቕጢ ይፈጥሩ ከም ዘለዉ ጠቒሱ፣ መንግስቲ ኤርትራ ነዚ ብድሆ እዚ ብኣጋ ብምግንዛብ፣ ካብ ጽባሕ ናጽነት ጀሚሩ ኣብ ምዕቃብ ሓመድን ማይን ብሓፈሻ፣ ምስራሕ ዲጋታትን ራህያታትን ከኣ ብፍላይ ብዕቱብ ክሰርሕ ምጽንሑ ጠቒሱ፣ ቁጽሪ ዲጋታትን ራህያታትን ኣብ ዝሓለፈ 30 ዓመታት ብሸሞንተ ዕጽፊ ከም ዝዓበየ ኣነጺሩ። ሕርሻ፣ ኢንዱስትሪ፣ ዕለታዊ መነባብሮና ኣብ ጸጋ ማይና ተራእዩ ዘይፈልጥ ጸቕጢ ይፈጥሩ ኣለዉ። በዚ እንተቐጺልና ከኣ ክንጸሮ ዘይንኽእል ሕጽረት ማይ ኣጋጢሙ ንህላዌና ዝፈታተን ግዜ ዝመጸሉ ርሑቕ ኣይኮነን። በዚ ምኽንያት እዩ ከኣ መንግስቲ ኤርትራ ካብ ጽባሕ ናጽነት ጀሚሩ ዕቱብ ስርሓት ምዕቃብ ሓመድን ማይን ብሓፈሻ፣ ምስራሕ ዝተፈላለዩ ዓቐን ዘለዎም ዲጋታትን ራህያታትን ከኣ ብፍላይ ዘሰላስል ዘሎ። ምስቶም ኣብ ግዜ ናጽነት ዝነበሩና ዲጋታትን ራህያታትን ክነጻጸር እንከሎ ከኣ፣ ሕጂ ብሸሞንተ ዕጽፊ ዓብዩ፣ ካብ ኣስታት 100 ናብ ልዕሊ 800። ሚኒስተር ኣረፋይነ ወሲኹ፣ ሳላ ዝተሰርሐ ከዘንቲ ማያት፣ እቶትን እቶታውነትን ኣእካል ብዕጽፊ፣ ናይ ኣሕምልቲ ብሽዱሽተ ዕጽፊ፣ ናይ ፍረታት ከኣ ብ71 ዕጽፊ ከም ዝዓበየ ብምግላጽ፣ ኣብዚ ዓለምና እኽሊ ብነጥቢ ብዝብል መርሓ ትግስግሰሉ ዘላ እዋን፣ ኣብ ኤርትራ እውን በብቑሩብ ካብ ነጋሓዊ ናብ ጸቕጣዊ መስኖ ንሰጋገር ከም ዘሎና ኣብሪሁ። ዝተሰርሑ ከዘንቲ ማይ ከኣ እቶታውነት ኣእካል ብዕጽፊ፣ ኣሕምልቲ ብሽዱሽተ ዕጽፊ፣ ፍረታት ከኣ ብ71 ዕጽፊ ክዓቢ ክኢሉ። ምስ ምስፋሕ ምንጪ ማይን እቶትን እቶታውነትን ምዕባዩ ከኣ ማይ መግቢ እውን ከም ዝኾነ እዩ ዘረጋግጸልና። ኣወሃሃዲ ትካላት ውድብ ሕቡራት ሃገራት ኣብ ኤርትራ ሚስተር ኢናሰ ቹማ ድማ፣ ኣብ ዓለም ብገምጋም 780 ሚልዮን ሰባት ኣብ ሓደጋ ጥሜት ወዲቖም ከም ዘለዉ፣ ከባቢ 50 ሚልዮን ህጻናት ከኣ ብሰንኪ ምሒር ብኽነት ንሞት ተቓሊዖም ምህላዎም ጠቒሱ፣ ኣብዛ እኹል ታርፍ ዘለዋ ዓለምና፣ ኣብ ነፍሲ ወከፍ ሒደት ካልኢታት ብሰንኪ ጥሜት ሓደ ሰብ ይመውት ከም ዘሎ ብምሕባር፣ እዚ ኣተሓሳሳብን ዘይፍትሓውን ተርእዮ ምዃኑ ኣገንዚቡ። ሚስተር ኢናስ ኣስዒቡ፣ ኤርትራ ኣብ ምሕደራ ጸጋታት ማይ ኮነ ኣብ ምውጋድ ድኽነት ተመዝግቦ ንዘላ ሕውየታዊ ተበግሶን ገስጋስን ሞጊሱ። ኣብቲ ኣጋጣሚ ካልኦት ወከልቲ ዝተፈላለዩ ኣካላትን ትካላት ውድብ ሕቡራት ሃገራት እውን ቃል ኣስሚዖም። ኣብ መወዳእታ ንኣብነታውያን ሓረስቶት ወረቐት ምስክርን መተባብዒ ገንዘብን ክዕደል እንከሎ፣ ተሳተፍቲ ብሓረስቶትን ትካላትን ዝፈረየ ሕርሻዊ ምህርቲ፣ ምምስራሕ መግቢ ከምኡውን ምህዞታት ናውቲ ሕርሻ ተዓዚቦም። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ደርሰነይ ብምትሕብባር ህዝብን መንግስትን ዲጋ ትስራሕ ኣላ። እዛ ሕጽረት ዝስተ ማይ ሰብን ጥሪትን ንምፍታሕን መስኖኣዊ ሕርሻ ንምድንፋዕን ትስራሕ ዘላ 150,000 ሜትር ኪዩብ ናይ ምውህላል ዓቕሚ ዝህልዋ ዲጋ ምስ ዝተዛዘመት፣ ምንጪ ጽሩይን እኹልን ማይ ክተውሕሰሎም ተስፍኦም ልዑል ምዃኑ ዝጠቐሱ ነበርቲ፣ ክሳብ ምሉእ ብምሉእ ትዛዘም ካብኦም ዝሕተት ከማልኡ ድልዋት ምዃኖም ኣረጋጊጾም። ኣመሓዳርቲ ምምሕዳር ከባቢ ኣቶ ዘርእጋብር ተስፋይ ኣብ ዝሃቦ ሓበሬታ፣ ኣብቲ ከባቢ ዝጸንሐ ጸገም ዝስተ ማይ ኣብ መነባብሮ ህዝቢ ክብደት ከም ዝነበሮ ብምጥቃስ፣ እዛ ብተሳትፎ ልዕሊ 23,000 ነበርቲ ብወፈራ መልክዕ ትስራሕ ዘላ ዲጋ ንዝነውሐ ግዜ ክተገልግሎም ምእንቲ፣ ማይ ኩዖታት ናይ ምፍዋስ ወፈራታት ከም ዘካየዱ ሓቢሮም። ነቲ ስራሕ ዝመርሕ ዘሎ ክኢላ ልምዓት መስኖን ዲጋታትን ኢንጂነር ሳህለ ግርማጽዮን፣ እቲ ስራሕ ብጽቡቕ ንክቕጽል ህዝቢ ንዝገብሮ ዘሎ ጉልበታዊ ኣበርክቶ ብምምጓስ፣ ድሮ ኣስታት 78 ሚእታዊት መስርሕ ህንጸታ ኣብ ዝተዛዘመሉ፣ ክልተ ሲሶ ካብ ዓቕማ ኣዋህሊላ ከም ዘላ ገሊጹ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብወገኑ፣ ዲጋ ደርሰነ መቐጸልታ ናይተን ኣብ ዝሓለፈ ኣርባዕተ ዓመታት ዝተሰርሓ ዲጋታት ዓዲ ሓነስ፣ ደቀ ሸሓይን ካልኦትን ምዃና ብምጥቃስ፣ ህዝቢ ንመደባት ልምዓት ዘለዎ ተበግሶ ሞጊሱ። ክፍሊ ባህልን ስፖርትን ዞባ ደቡብ ኣብ ንኡስ ዞባ ዓዲ ዃላ ከባቢ ኩዶ ሕምባሻ ካብ ቅድሚ ኣስታት 500 ዓመት ጀሚሩ ዝዝውተር ዝነበረ ያታዊ ጸወታታትን ምትእኽኻብን ንምብርባር ተበግሶ ወሲዱ። ብ10 ጥቅምቲ ኣብ ዝተኻየደ ተቐማጦ ዓድታት ኩዶ ሕምባሻ፣ ዳዕሮ ኩንዓት፣ ዓዲ በጊዖን ስብዖን ዝተሳተፍዎ ያታዊ ዓመታዊ ጽምብል፣ ወግዕታት ጸወታ ወንጭፍ፣ ምእሳር ማዕተብ ንሕጽይትን ጓይላን ዘጠቓልል ባህላዊ ትሕዝቶ ብመልክዕ ውድድር ቀሪቡ። ተሳተፍቲ ኣብ ዝሃብዎ ርእይቶ፣ እቲ ኣጋጣሚ ኣብ ምስግጋር ወቕቲ ክረምትን ቀውዕን ከም ዝካየድ ብምጥቃስ፣ ተቐማጦ እቲ ከባቢ ባህላዊ ወግዕታቶም ዘንጸባርቑሉን ምትእስሳሮም ዘሐይሉሉን ዓቢ ምትእኽኻብ ምዃኑ ኣረዲኦም። ክፍሊ ባህልን ስፖርትን ዞባ ደቡብ ነቲ እናሃሰሰ ክኸይድ ዝጸንሐ ምትእኽኻብን ወግዕን ናይ ምብርባር ተበግሶ ምውሳዱ ብምምስጋን ድማ፣ ሓድሽ ወለዶ ንኽፈልጦን ብኸምቲ ዝነበሮ ደረጃ ንኽጽምብሎን ድርኺት ዝፈጥር ብምዃኑ ክቕጽል ተላብዮም። ኣብ ዞባ ዓንሰባ ነፍሰ ጾራት ብቐረባ ግቡእ ክንክን እናረኸባ ክሓርሳ ክካየድ ብዝጸንሐ ጎስጓሳት፣ ኣብ 24 ትካላት ጥዕና ብኣበርክቶ ኮም መጸበዪ ነፍሰ ጾራት ተዋዲዱ። ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ጥዕና ስድራ ቤትን ኮምን ኣቶ ተኽለ ተስፋማርያም ንኤሪና ኣብ ዝሃቦ ሓበሬታ፣ ተጠቃምነት ናይተን መጸበዪ ነፍሰ ጾራት ንምብራኽን ኣብተን ገና ዘይተሰርሓለን ትካላት ጥዕና ንምውዳድን ዘድሊ ቀረባት ንምምላእን ምስ ዝምልከቶም ኣካላት ይስራሕ ከም ዘሎ ሓቢሩ። ካብ ፈለማ እዋን ጥንሲ ጀሚራ ምክትታል እትገብር ነፍሰ ጾር ጥዕናኣን ጥዕና ዕሸላን ውሑስ ስለ ዝኸውን፣ ኣብ ነፍሲ ወከፍ ትካል ጥዕና ቅድሚ ምጅማር ኣገልግሎት ኣስተምህሮ ከም ዝወሃብ፣ ይቕሬታ፣ ኣብ ርሑቕ ገጠራት ድማ ብመገዲ ወከልቲ ጥዕና ዓዲ ተመሳሳሊ ንጥፈታት ከም ዝካየድ ብምጥቃስ፣ ነፍሰ ጾር ኣደ ካብ ሸሞንተ ግዜ ዘይውሕድ ኣብ ትካል ጥዕና ክትመላለስ ጸዊዑ። ኣብ መወዳእታ ኣቶ ተኽለ፣ ኣዴታት ንዝተዳለወ መጸበዪ ነፍሰ ጾራት ብዝግባእ ንኽጥቀማሉ ተራ መሓውር ምምሕዳርን ናይ ስራሕ መሻርኽትን ክዓዝዝ ተላብዩ። ኣብ ዞባ ዓንሰባ ሓንቲ መወከሲ ሆስፒታል እትርከበን 37 ትካላት ጥዕና ኣብ ንጡፍ ኣገልግሎት ይርከባ። ኣባላት ማሕበር ወሃብቲ ኣገልግሎት ቱሪዝምን ኣባላት ክፍሊ ቱሪዝምን ዞባ ዓንሰባ ብምኽንያት ኣህጉራዊ መዓልቲ ቱሪዝም ኣብ ዝወደብዎ ዑደት ካብ 13 ክሳብ 15 ጥቅምቲ ልምዓታውን ቱሪዝማውን ቦታታት ከተማ ባጽዕ በጺሖም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሓምላይ ደሴት ገርግሱም፣ ሓወልቲ ሰማእታት ጥዋለትን ወደብን ከም ዝበጽሑ፣ ከምኡውን ምስ ማሕበር ወሃብቲ ኣገልግሎት ቱሪዝምን ኣባላት ክፍሊ ቱሪዝምን ዞባ ሰሜናዊ ቀይሕ ባሕሪ ተመክሮ ናይ ምልውዋጥ ርክባት ከም ዘካየዱ ሓቢሮም። እቶም ወሃብቲ ርእይቶ ኣስዒቦም፣ ተመሳሳሊ ዑደት ብሰራሕተኛታት ዝተፈላለያ ትካላት ክድፍኣሉ ተላብዮም። ማሕበር ወሃብቲ ኣገልግሎት ቱሪዝም ዞባ ዓንሰባ ኣብ ትሽዓተ ንኡስ ዞባታት ዝተዘርግሑ ኣስታት 600 ኣባላት ኣለውዎ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሃገራት ምዕራብ ብቐንዱ ድማ ኣሜሪካ ተሓታቲት ናይቲ ኣብ ወሽመጥ ቃዛ ዝፍጸም ዘሎ ህልቂት ምዃና ሩስያን ኢራንን ገሊጸን። ፕሬዚደንታት ቭላድሚር ፑቲንን ኢብራሂም ራኢሲን ትማሊ 16 ጥቅምቲ ኣብ ዘካየድዎ ናይ ቴሌፎን ዝርርብ፣ ኣሜሪካ ንእስራኤል ትገብሮ ዘላ ገደብ ዘይብሉ ወታደራዊ ደገፍ ነብቲ ኣብ ወሽመጥ ዝካየድ ዘሎ ደብዳብ የጋድዶ ከም ዘሎ ኣረዲኦም። ከም ኣካል እቲ ደገፍ ኣሜሪካ ልዕሊ 2000 ኣባላት ሓይሊ ባሕሪ ናብ ገማግም ማያት እስራኤል ከም ዝለኣኸት እውን ይቃላሕ ኣሎ። ኣሜሪካ ኣብ ልዕሊ ፍልስጤማውያን ዝወርድ ዘሎ ህልቂት ጎስያ ኣብ ጎድኒ እስራኤል ከም ዘላ ምሕባራ ኣብ ሰብኣውነት ድርብ ዕያር ከም ዘመልክት እዮም ሓያሎ ወገናት ዝጠቕሱ ዘለዉ። እዚ ከምዚ ኢሉ እንከሎ፣ እስራኤል ነቲ ኣብ ወሽመጥ ቓዛ ተካይዶ ዘላ ደብዳብ ደው ምስ ዘይተብሎ፣ ኣብ ልዕሊኣ ተሪር ስጉምቲ ክውሰድ ከም ዝኽእል ሚኒስተር ጉዳያት ወጻኢ ኢራን ሑሴን ኣሚር ዓብዱላህያን ትማሊ 16 ጥቅምቲ ኣጠንቂቑ። ብኻልእ ወገን፣ ኣንጻርቲ ኣብ ወሽመጥ ቓዛ ዝካየድ ዘሎ ደብዳብ ዝቐንዐ ተቃውሞታት ብደረጃ ዓለም እናዓበየ ይመጽእ ከም ዘሎ ተገሊጹ። ብመሰረት ጸብጻባት፣ ነቲ ከቢድ ሰብኣዊ ክሳራታት ዘውርድ ዘሎ ደብዳብ ዝቃወም ሰልፍታት ኣብ ኣሜሪካ፣ ኤውሮጳ፣ ኤስያን ኣፍሪቃን ይካየድ ኣሎ። በዚ ካብ 7 ጥቅምቲ ኣብ ወሽመጥ ቓዛ ዝካየድ ዘሎ ደብዳብ ኣስታት 3000 ፍልስጤማውያን ክቕተሉ ከለዉ፣ ዝዓበየ ክፋል ትሕተ ቅርጺ እቲ ወሽመጥ ከም ዝዓነወ ተሓቢሩ። ብዘይካዚ፣ ክርዳና ዘስዓቦ ሕጽረት መሰረታዊ ጠለባት ህይወት ብሓፈሻ፣ መግብን መድሃኒትን ድማ ብፍላይ ኣብ ዝኸፍአ ደረጅኡ ከም ዝዓረገ ውድብ ሕቡራት ሃገራት ኣፍሊጡ። ህዝባዊት ሪፓብሊክ ቻይና ኣብዚ ዓመት እዚ ኣብ እቶት ነዳዲ ልዕሊ 10 ቢልዮን ዶላር ወጻኢታት ክትቁጥብ ከም ዝኸኣለት ጸብጻባት ሓቢሮም። እዚ ንግዳዊ መኽሰብ፣ ህዝባዊት ሪፓብሊክ ቻይና እገዳ ሃገራት ምዕራብ ተነቢሩለን ካብ ዘሎ ሩስያ፣ ኢራንን ቬኔዙዌላን ብርትዓዊ ዋጋ ነዳዲ ከተእቱ ብምኽኣላ እዩ ተረኺቡ። ህዝባዊት ሪፓብሊክ ቻይና ካብ ወርሒ ጥሪ ክሳብ ወርሒ መስከረም ጥራይ ካብ ሰለስቲአን ሃገራት መዓልታዊ ልዕሊ 2.7 ሚልዮን በርሚል ነዳዲ ከተእቱ ከም ዝጸንሐት ተፈሊጡ። ኣብ ዝሓለፈ 10 ኣዋርሕ ናይዚ ዓመት እዚ፣ መጠን ሰደድ ነዳዲ ሩስያ ናብ ህዝባዊት ሪፓብሊክ ቻይና ብልዕሊ 25 ሚእታዊት ከም ዝዓበየ ይግለጽ። በዚ ድማ እገዳታት ሃገራት ምዕራብ፣ ብፍላይ ኣብ እታው ነዳዲ ንህዝባዊት ሪፓብሊክ ቻይና ብተዘዋዋሪ ከም ዘርብሓ ክኢላታት ይሕብሩ። ሩስያ ኣብ ልዕሊኣ ድሕሪ ዝጸደቐ እገዳታት ናብ መሻርኽቲ ሃገራት ብርትዓዊ ዋጋ ነዳዲ ክትሰድድ ብምኽኣላ ዓቢ ረብሓ ከም ዝረኸበትሉ እውን ክግለጽ ጸኒሑ ኣሎ። ብኣንጻሩ፣ እቲ እገዳታት ኣብ ልዕሊ ኣተግበርቱ ከቢድ ክሳራታት ከም ዘስዓበ፣ ኣብ ኣሜሪካን ኤውሮጳን ተኸሲቱ ንዘሎ ሕጽረት ነዳድን ባህርያዊ ጋዝን ከም ኣብነት ብምጥቃስ ጸብጻባት የረድኡ። ሩስያ ኣብ ልዕሊኣ ድሕሪ ዝጸደቐ እገዳታት ናብተን ሃገራት እትገብሮ ሰደድ ነዳድን ጋዝን ከም ዘቋረጸቶ ይዝከር። መንግስቲ ቤልጁም ኣብ ቀንዲ ከተማታት ሃገሩ ኣብ ምግታእ ሽበራ ዘተኮረ ልዑል ናይ መጠንቀቕታ ኣዋጅ ኣመሓላሊፉ። ትማሊ 16 ጥቅምቲ ኣብ ከተማ ብራስለስ ብዝተፈጸመ ሽበራዊ መጥቃዕቲ ክልተ ሽወደናውያን ከም እተቐትሉ ድሕሪ ምቅልሑ እዩ እቲ ኣዋጅ ተመሓላሊፉ። ከም ኣካል እቲ ኣዋጅ ኣብ ከተማ ብራስለስ ተወሰኽቲ ሓይልታት ጸጥታን ፖሊስን ብምውፋር ናይቲ መጥቃዕቲ ንምሓዝ ጽዑቕ ስርሒት ይካየድ ከም ዘሎ ማዕከናት ዜና ኣቃሊሐን። እቲ ፍጻሜ ቤልጅምን ሽወደንን ኣንጻር ሽበራ ዘካየድዎ ሓበራዊ ጻዕሪ ዘሐይል ምዃኑ መንግስቲ ቤልጅም ሓቢሩ። ኣብ ዴሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምጥሓል ኣብ ኣገልግሎት ህዝባዊት መጓዓዝያ እትነጥፍ ጃልባ ብውሕዱ 50 ሰባት ከም ዝሞቱ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ካብቲ ብ13 ጥቅምቲ ኣብ ፈለግ ኮንጎ ዘጋጠመ ሓደጋ 189 ሰባት ብህይወት ከም ዝደሓኑ ዝጠቐሱ እቶም ሰብ መዚ፣ 167 ሰባት ደሃዮም ጠፊኡ ስለ ዘሎ ቁጽሪ ግዳያት ክዛይድ ከም ዝኽእል ኣሚቶም። ጠንቂ ሓደጋ ልዕሊ ዓቐን ጽዕነት ክኸውን ከም ዝኽእል ሰብ መዚ ይገልጹ ኣለዉ። ብኣፍላጋትን ቀላያትን ዝግበር ኣገልግሎት መጓዓዝያ ኣብ ሰሜናዊ ክፋል ዴሞክራሲያዊት ሪፓብሊክ ኮንጎ ቀንዲ መዳይ ምንቅስቓስ ሰብን ንብረትን ምዃኑ ዝጠቐሱ ጸብጻባት፣ ከምዚ ዝኣመሰለ ህይወት ሓያሎ ሰባት ዝቐዝፍ ሓደጋታት ብቐጻሊ ከም ዝኽሰት ይሕብሩ። መንግስቲ ሩስያ እታው ፍርያት ጃፓናዊት ከተማ ፉኩሺማ ዝኾነ መግቢ ከም ዝኣገደ ትማሊ 16 ጥቅምቲ ኣፍሊጡ። ካብ ካልእ ክፋል ጃፓን ኣብ ልዕሊ ዝግበር እታው ፍርያት መግቢ እውን ናይ ብከላ ኒክሌሳዊ ጸርጊ መርመራ ከም ዝካየድ መንግስቲ ሩስያ ኣፍሊጡ ኣሎ። ኣቐዲመን ህዝባዊት ሪፓብሊክ ቻይናን ደቡብ ኮርያን ነቲ ጃፓን ብኒክሌሳዊ ጸርጊ ዝተበከለ ማያት ናብ ባሕሪ ንምጽንባር ንዝወሰደቶ ስጉምቲ ብምኹናን ኣብ ልዕሊ እታው ፍርያት መግቢ እገዳ ከም ዝበየና ጸብጻባት ይጠቕሱ። መመንጨዊ ኒክሌሳዊ ጸዓት ፉኩሺማ ኣብ 2011 ብዝተኸስተ 9 ሬክተር ዝዓቐኑ ሓደጋ ምንቅጥቃጥ ምድርን ንሱ ዘስዓቦ ሱናሚን ከም ዝዓነወ ዝዝከር እዩ። ጃፓን ነቲ ናብ ባሕሪ ትጽንብሮ ዘላ ብኒክሌሳዊ ጸርጊ ዝተበከለ ማይ ፉኩሺማ ዘድሊ ናይ ምንጻህ ስርሓት ከም እተካይደሉን ኣብ ልዕሊ ኣከባቢ ዘውርዶ ሃስያ ከም ዘየለን እያ እትምጉት። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ኣህጉራዊ መዓልታት መግብን ምውጋድ ድኽነትን ብደረጃ ሃገር ተዘኪረን። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ደርሰነይ ዲጋ ትስራሕ ኣላ። ክፍሊ ባህልን ስፖርትን ዞባ ደቡብ ያታዊ ጸወታታት ንምብርባር ተበግሶ ወሲዱ። ኣሜሪካ ተሓታቲት ናይቲ ኣብ ወሽመጥ ቃዛ ዝፍጸም ዘሎ ህልቂት ምዃና ሩስያን ኢራንን ገሊጸን። ህዝባዊት ሪፓብሊክ ቻይና ኣብ እታው ነዳዲ ልዕሊ 10 ቢልዮን ዶላር ወጻኢታት ክትቁጥብ ከም ዝኸኣለት ተገሊጹ። መንግስቲ ቤልጁም ኣብ ምግታእ ሽበራ ዘተኮረ ልዑል ናይ መጠንቀቕታ ኣዋጅ ኣመሓላሊፉ። ዜና ኣብዚ ዛዚምና ኣለና። ምስ ዝተረፉ መደባትና ንሓድገኩም። ብወገንና መዓልቲ።